መጽሐፈ መሳፍንት ምዕራፍ 19 ምዚ ሕጂ አጋጥሞ ዘሎ አብለሊ ሄቨን ህፃን ሄቨን ወሪዱ ዘሎ አመጽን ክፉ ነገርን ማለት ክትዛረብሉ አጸጋም ዝኾነ ቅድመ ሕጂ ከምዚ ዓይነት ነገር ብሓፈሻ ኣዝዩ ሓደገኛ ዝኾነ ፍጻሜ ወይ ከዓ አመፅ ምስኡ ተመሳሳሊ ዝኾነ ታሪክ ማለት እዩ። እቲ ፍልሊ ኣብ መንጎ ኣብ ህፃን ሄቨንን ኣብ መንጎ ኣባይ ሰበይቲ ምዃኑ እዩ። ግን ልክዕ ከቢድ ዝኾነ ፍጻሜ ንዕዘብ ኣብ ምዕራፍ 19 መፅሓፍ መሳፍንቲ ዝርከብ ታሪኹ ማለት እዩ። ኣብ መንጎ ትንተና እንዳገበርና ዕዲ ዓርከ ያራኢዶ እተሓጠላ ሓደ ሓውና ደላይ ፍትሕዲ ኸ ይብላ ኣሎ ዘርሰናይ ዘርኦም ምለስ ዝተባሃለ ሕጂ ከም መርእሲ ንዛረበሉ ዘለና ብዛዕባ ኣብ ዓለም ዋጭ ዝርከቡ ዝምልከት እዩ ብራዘር። እዚ ታሪክ እዚ እንታይ ኢና ንምሃር እንተልና ናይ መፅሓፍ ቅዱስ ሓሳብ ኣብ ከምዚ ዓይነት ሕማቅ ፍፃሜታት መፅሓፍ ቅዱሳዊ ሓሳብ እንታይ ይመስል ወይ እግዚኣብሄር ብዛዕባ እዚ እንታይ ይምልስ ወይ ከዓ ሓደ ሕብረተሰብ ኣብ ከምዚ እንታይ ዓይነት ግብረ መልሲ ክህብ ክኽእል ኣለዎ። ምክንያቱ ዝኾነ ዓይነት ኣጋጣሚ ወይ ሕማቕ ኣጋጣሚታት ክፍፀም ከሎ እንታይ እዩ ነቲ ኣጋጣሚ እሱ ናይ ሕብረተሰብ መልሲ የድልዮ ወይ ሕጊ ወይ ቅዋም ብዛዕባኡ ሓደ ነገር ንኸተፀድቕ እቲ ኣጋጣሚ እሱ ክትጥቀመሉ ክትክእል ኣለካ። ነቲ ኣጋጣሚ እሱ እንዳሕር ዳኣ ዘይተጠቂምካሉ ግን ካልእ ዓይነት ኣጋጣሚ ክሳብ ካልእ ዓይነት ኣጋጣሚ መፅኡ እውን ከምኡ ከጥቃዕካ እዩ ማለት እዩ። ግን ሓደን ዘየዳግምን ውሳኔ ሓደ ሕብረተሰብ ሕጊ ክቕውም ከፀድቕ ከሎ እንታይ እዩ ብኣጋጣሚታት እዩ ዝፍጠር። እዚ ሕግታት ሕጂ ተባሃል ኢሉ ኣብ ዓለም ሰባት ዝጥቀምሉ ዘለዉ ምስ ግዜን ምስ ኩነታትን ብሓደ ነገር ብዝበሰለ መገዲ ይረአሞ ንኩሉ ገናፂቦም ሕብረተሰባት ድማ ሕጊ ገይሮም የፅድቅዎ ማለት እዩ። ሽዑ ነዚ ሕጂ ዘሎ ዝመፀ ሕብረተሰብ ድማ የገልግል ማለት እዩ። ሓፈሻ ነዚ ኣብ ልዕሊ ሄቨን ህፃን ሄቨን ዘጋጠም ኩነታት ምስኡ ዝመሳሰል ኣብ መፅሓፍ ቅዱስ ዘሎ ታሪክ ኢና ነንብብ ዘለና። ኣብ ምዕራፍ 19 ዝርከብ ታሪክ መፅሓፈ መሳፍንቲ ምዕራፍ 19 ከምኡውን ክሳብ ምዕራፍ 20 እዩ ዝርከብቲ ታሪክ። ስለዚ ብዛዕባ ሓደ ሰብኣይ ሓንቲ ሰበይቲ ወሰኑ ነበረቶሞ እዛ ሰበይቲ ድማ ምስኡ ክትነብር ድሕሪ ምፅናሕ ተባኢሳ ናብ ቤት ኣቦኣ ከም ዝተመልሰት ይነግር ማለት እዩ። ብድሕሪ እዚ እቲ ሰብኣይ ድማ ነታ ሰበይቲ ኣፍትዩ መታን ክመልሳ ደድሕሪኣ ሰዓበ ይብለና ማለት እዩ። ኣብራባዓይ ወርሒ ናፍቲ ዘላቶ ቤት ከደ እንታይ ክገብር ኣፍትዩ መታን ክመልሳ። ስለዚ ንሳ ድማ ናብ ቤት ኣቦኣ ኣተወጡ እቲ ቦኣ ድማ ብዓብዪ ሓጎስ ዘቐበሎ። ምክንያቱ ሓደ እቲ ሰብኣይ ኣፍትዩ ክመልሳ እዩ ዝመፅእ ዘሎ፣ ካልኣይ ድማ እቲ ኣቦኣ ከዓ ጓሉ መበለት ኮይና ክትነብር ከላ ነፍሶ ከፍ ዝፈልጦ እዩ ውላድካ ፅቡቅ ሓዳር መስሬታ ክትነብር እምበር መበለት ኮይትና ክትነብር እንታይ ከም ዝስምዐካ ነቦ ንኩሉ ወላዲ ዝፈልጦ ነገር እዩ ማለት እዩ። ስለዚ እዚ ሰብኣይ እዚ ወይ ከዓ ድማ እዚ ቦ እዚ ነዚ ሰብኣይ እንታይ ገይሩ ተቐቢሎ ንብዙሕ መዓልትታት ብሓጎስ ክነብሩ ከም ዘለዉ ክበልዑን ክሰትዩን ገይርዎ ማለት እዩ። ብሓጎስ ክፅምብሎ ቅኒ ማለት እዩ። ምክንያቱ ንኣብነት ከምዚ ሓደ ሓሙኻ ንዘፍቅሮ ወይ ንዘኽብሮ ሰብኣይ ጓሉ እንዳርዳ ገይሹ መፂዎ ብሓጎስ ተቐቢሉ ዝብላዕን ዝስተን ክገብረሉን ክሓርደሉን ክጋብዞን ዝቕኒ ዝቦዚ ድማ ንጓሉ ሰብኣይ ጓሉ ስለ ዝመፆ ብክብሪ ተቐቢሉ ክእንግዶ ከም ዝቐኒ የርእየና ማለት እዩ። ኣብዚ ጥቐንዲ ፅቡቕ ነገር ትዕዘቦ ድማ እቲ ሰብኣይ ነታ ሰበይቲ ኣፍትዩ ክመልሳ ከምዝኸደ ማለት እዩ። እዛ ሰበይቲ እዚኣ ብክብሪ እቲ ሰብኣይ ኣፍትዩ ሓዳር ተኺሎም ንክነብሩ እንዳመለሳ ኩሎ ግን ንኣብነት ኣብ ሓምሻይ መዓልቲ ካብቲ ዓዲ ወይ ካብቲ ናይ ሓምኡ ገዛ ናብ ቤቱ እንዳተመልሰ ከሎ ኣብ መገዲ ከምዝመሰዮ እሞ ኣብ ሓደ ቦታ ድማ ክሓድር ከም ዘልገሰ ይነግረና። ኣብቲ ቦታ ምስ በፅሐ ግን እቶም ሕብረተሰብ ጋሻ ናይ ምቕባል ባህሪ ስለ ዘይብሎም ኣብ ቤቶም ክሕድርዎ ወይ ከዓ ዝተቐበሎም ሰብ ከም ዘይነበረ
ኣቤቱ ክሕድሮ ክቕበሎ ዝኽእል ሰብ ከምዘይነበረ ጋሻ ዘ ይቕበሎ ሕብረተሰብ ስለ ዝኾኑ ምክንያቱ ሓደ ሕብረተሰብ ናይ ገዛ ርእሱ ባህልን ልምድና ኣለዎ ማለት እዩ። ፅቡቅ ባህል ኣሎ ሕማቅ ባህል ኣሎ ማለት እዩ። ጋሻ ምቕባል ንሰብ ምኽባር ሓደ ፅቡቅ ባህል እዩ። እዚ ፅቡቅ ባህሊ ድማ ሃንደ በት ዝፍጠር ዘይኮነ ተኮስኪሱ ተዓቂቡ ተሓልዩ ዝብፃሕ ደረጃ እዩ። እዞም ሰባት እዚኦም ግን ዝተኮስኮስዎን ዝተምሃርዎን ወይ ከዓ ዝነበሮም ባህሊ ኣጥፊኦም ስለ ዝነበሩ ባህሊ ነይሮም ብትክክል ነገደብ ኢናም ስለ ዝኾኑ ግና ኸ ነቲ ባህሎም እንታይ ገይሮሞ ኣጥፊኦሞ ስለ ዘጥፍኡ ከዓ ጋሻ ዘይቕበሉ ሕማቃት ሕስማት ዝኾኑ ህዝቢ ነይሮም ማለት እዩ። እንተኾነ ሓደ ኣረጊ ሰብኣይ ኣብቲ ቦታ ዝነብር ስደተኛ ካብ ካልእ ቦታ ይመፅ እዩ። ንስ ግን ካብ ፅቡቅ ባህሊ ዘለዎም ሕብረተሰብ ስለ ዝመፀ ናብቲ ቦታ ምስ ከደ ንሆ እንታይ ረኺቡ ነቶም ኣጋሽ ሰባት ርእዎም ማለት እዩ። እዞም ኣጋሽ ሰባት መሲዎም ኣብ ኣንኪኪ ኢሎም ክሪኦም ከሎ ንስኻትኩም መን ኢኹም ናበይ ትኸዱ ኣለኹም ብምባል ሓቲትዎም ማለት እዩ። እሳቶም ድማ ንሕና ከምዚ ኢልና ኣጋሽ ኢና ናብ ዓድና ንኸይድ ኣለና ከምዚ ኢልና ግን ኣብ መገዲ መሲና ዝብላዕ ስተ ኩሉ ኣለና ግና መሕደር የብልናን ኢሎዎ ማለት እዩ። ስለዚ እቲ ሰብኣይ ድማ እንታይ ኢልዎም ኣብ በረኻ ደኣይ ትሕደሩ እምበር ዝብላዕ ስተ ገዛ የለኩም ንዑ ናብ ገዛ ኢሉ ወሲድዎም። እዚ ሕጂ ልክዕ ከምቲ ኣብ ባህልና ዘሎ ልምዲ ሓደ ሰብ መሲይዎ ክኸይድ ከሎ ስቂኢልካ ይትሪዮን ኢኻ እኳ ደኣ ዋላ ሕድረኒ ኣይበልካ እንድሕር ደኣ መሲይዎ ብለይቲ ይሓልፍሃልዩ እንታይ ኢኻ ትብሎ ዝሓወይ እንሆ ሕጂ መሲ እዩ እዚ ትኸደሎ ዘለካ መገዲ ድማ በረኻን ዝተፈላለዩ ኣራዊትን ክህልዎ ስለ ዝኽእል ንኣ ሕደር ናበይ ትኸይድ ኣለኻ ፅባሕ ምስ ወግሐ ትኸይድ ገዛ ኣለካ መዕረፍ ኣለካ ዝብላዕ ስተ ኣለካ ብምባል እዚ ባህሊ እዚ ኣብ ሕብረተሰብና ዘሎ ባህሊ እዩ ማለት እዩ። ኣብቶም ንብሎም ዘለና ዝሩጓት ዝኾኑ ህዝቢ ግን ስለ ዘይነበረ ሰብኣይ ዝንታይ ገይሩ ካብ ካልእ ዓዲ ስለ ዝመፀ እዞም ኣሕዋተይ ናበይኹም ሕጂ መሲኡ ኣብ ቤተ ይሕደሩ ብምባል ኣገዝኡ ወሲዱ ኣብ ሎኦምና ስዮምን ብሓንሳብ ድማ ክፃወቱ ሓደሩ ይብለና። ከምዚ ኩነታት ከለዉ ግን እንሆ ናይታ ከተማ ዝሩጋት ዝበሃሉ ሰባት መፂኦም ነቲ ገዛ ኳሕኩሕዎ ሞ ግርማዕማዕ ብምባል ነቲ ሰብኣይ ፀውዕዎ። እዚ ኣብ ቤትካ መፂ ዘሎ ሰብኣይ ኣውፀና ምስኡ ድማ ግብረ ስጋ ክንፍፅም ኢና ምስኡ ርክብ ክንፍፅም ኢና ብምባል ብዙሕ ኣንጓጠጠሉ። ብድሕሪኡ እቲ ሰብኣይ በጃኹም ዞም ኣሕዋተይ እንሆ እዚ ሰብኣይ እዚ ጋሻ እዩ ኣብ ልዕሊ እዚ ሰብኣይ እዚ ከምዚ ዓይነት ክፉእ ነገር ኣይትፈፅሙ ድንግል ጓልይን ሰበይቱን ኣላ ንስኻትኩም ተደሊኹም ኣብ ልዕሊአን ደስ በለኩም ፈፅሙ ምምባል ከም ዝተዛረቦም ኣብዚ መፅሓፍ ቅዱስ እዚ ነንብብ ማለት እዩ። እንተኾነ እቶም ሰባት ክሰምዑ ወይከኣሉም ብዙሕ ግርግር ድሕሪ ምፍጣር እቲ ሰብኣይ ነታ ሰበይቲ ወሰን ናይቲ ሰብኣይ ኣውፅ ኢሎም ንዓኣ ክዕምፅዋ ጀሚሮም ማለት እዩ። እቲ ገዛ ኣፅይዎ ንሱ ብድሕሪ እዚ ነታ ሰበይቲ ብምሉኦም ዓመፅዋ ይብለና መፅሓፍ ቅዱስ መፅሓፈ መሳፍንቲ ምዕራፍ 19 ፍቕዲ 26 ከምዚ ይብል ካብ 25 ክሳብ 26 ንሳቶም ድማ ናብ ግዳም ንሳቶም ከዓ ኣመፅዋ ሙሉእ ለይቲ ክሳዕ ዝወግሕ ድማ ኣሕሰርዋ ርእዩ። ብዙሓት ኮይኖም ነታ ሓንቲ ሰበይቲ ኣመፅዋ ክዕምፅዋ ከለዉ እንታይ ዓይነት ሰባት እዮም ኢልና ኢና ሶዶማውያን ዝኾኑ ሰባት እዮም ሙሉእ ለይቲ ክሳዕ ዝወግሕ ኣሕሰርዋ። ኣብቲ ኣብ መፅሓፍ ቅዱስ መጀመርያ ዝረኣናዮ እቲ ሰብኣያ ብክብሪ ንኣ ኣፍቲ እዩ ክመልሳ እዩ ናብ ቦቦ ኣኸዱ ማለት እዩ ብክብሪ እንዳመለሳ ከሎ እዞም ሰባት እዚኦም ግን ብዓመፅ ብዘይ ፍቓዳ ሓንቲ ጓል ኣንስተይቲ ብዘይ ፍቓዳ ዝኾነ ዓይነት ኣብ ልዕሊ ኣተፅዕኖ ክትፈጥር ክትዛረባ እውን ኣይግባአን ማለት እዩ ፍቓደኛ ክትከውን ይግባእ። ስለዚ እሳቶም ግን ብዘይ ፍቓዳ ከምዚ ዓይነት ዓመፅ ኣብ ልዕሊ ኣውሪዶም ዓመፅ ንኣመፁ ብዙሓት ኮይኖም ሶዶማዊ ዝኾነ ኣገባብ ስጋ ውርከብ ኣብ ልዕሊኣ ክሳብ ትንፋሳ ትወፅእ ኣብ ልዕሊኣ ዓመፅ ኣውሪዶም ማለት እዩ። ሙሉእ ለይቲ ክሳዕ ዝወጋሕ ድማ ኣሕሰርዋ። ቀይሕ ፀሊም ክቐድድ ከሎ ትኺድ ሓደግዋ ክወግሕ ምስ ጀመረ እቲ ጎይታኣ ብጊሓት ተንስኡ ማዕፀ እታ ቤት ከፈተ ክወፅእ ዝተበገሰ ከዓ እና እታ ሰበይቲ ወሰኑ ኣብ ደገ እታ ቤት ወዲቓ ኣእዳዋ ከዓ ኣብ ልዳት ዘርጊሓ ነበረት ንሱ ድማ ተንስኢ ኺድ ይበላ ንኺድ በላ
እሳ ግና ኣይመለሰትሉን ሸወቱ ሰብኣይ ኣብ ኣድጉ ፅዒንዋ ተላዒሉ ናብ ቦትኡ ኸደ ኣብ ቤቱ ምስ ኣትዎ ከዓ ካራ ወሲዱ ነታ ሰበይቲ ወሰኑ ሒዙ ብብብልዕቱ ኣብ 12 ቁራፅ ቆራረፃ እሞ ነቢ ዘላ ምድሪ እስራኤል ሰደዶ እዚ ዝረኣዩ ኩሎም ከዓ ደቂ እስራኤል ካብ ምድሪ ግብፂ ካብ ዝወፅላ መዓልቲ ክሳዕ ሎሚ ከምዚ ዝኣመሰለ ኮይኑ እንተራእዩን ኣይፈልጥን ስለዚ ሕሰቡሉን ምኸሩሉን እንታይ ከም ንገብር ከዓ ንገብሩና በሉ እቲ ሰብኣይ እዛ ሰበይቲ ማለት ብኣመፅ ምስ ቀተልዋ ኣዝዩ ተቐጢዑ በዚ ምክንያት እዚ ድማ ኩሉ ሰብ ክሰምዖ ስለ ዘሎ ነቲ ዘጋጠመ ኩነታት እንሆ ንኣካላታ ኣብ 12 ቆራሪፁ ናብ ዘላ እስራኤል ዘርግሖ ኣብ 12 ቆራሪፁ ዝብ ዘሎ እንታይ ማለት እዩ እስራኤላውያን ኣብ 12 ነገር ስለ ዝኽፈሉ እዮም ማለት እዩ ካብ ደቂ ያቆብ ዝተወልዱ ብምልኦም እስራኤላውያን ኣብ 12 ነገር ተፈልዮም ደቂ ቢንያም ደቂ ዮሴፍ ደቂ ይሁዳ እንዳበሉ ኣብ 12 ይኽፈሉ ስለዚ ኩሉ ሰምዕንቲ ክሰምዕ ኣካላታ ናብ ብምልኡ ዘርጊሕዎ ማለት እዩ ምክንያቱ ኣፀያፊ ዝኾነ ነገር ተሰሚዑ ዘይፈልጥ ነገር ስለ ዝተፈፀመ ነዚ ነገር እዚ ድማ ብምልኦም ክሓስብሉ ስለ ዝግብኦም እዚ ጉዳይ እዚ ቀሊል ጉዳይ ስለ ዘይኮነ እዚ ዓመፅ እዚ ኣዝዩ ፍሉይ ዝኾነ ዓመፅ ስለ ዝኾነ ናይ ኩሎም ጉዳይ ስለ ክኸውን ዘሎ ናይ ኩሎም እስራኤላውያን ዘርጊሕዎ ማለት እዩ ልክ እዚ ኩነታት እዚ ምስ ናይ ህፃን ሄቨን ኩነታት ክረአ ይከኣል ማለት እዩ ንኣብነት እንሆ ኣብ ልዕሊ ህፃን ሄቨን ዘጋጠመ ኩነታት መጀመርያ ክዕበጥ ተፈቲኑ ነይሩ እንተኾነ ግን እታ ሰበይቲ ነቲ ናታ ወፅዓ ናብ ብሙሉእ ዓለም ክዝርጋሕ ምእንታን ሓደ ሰብ እውን ሓጊዝዋ ናብ ኩሉ ዓለም ክዝርጋሕ ከም ዘለዉ ገይሩ ማለት እዩ እዞም ሰብ ሚድያ ወይ ድማ ኢትዮጵያውያን ድማ ነዚ እንታይ ዓይነት ግብረ መልሲ ይበምሉ ብምልኦም እዚ ነገር እዚ በቃ ተሰሚዑ ኣይፈልጥን ከምዚ ዓይነት በደል ክንፃወሮ ኣይንኽእልን ከምዚ ርኢናን ሰሚዕናን ኣይንፈልጥን እዚ ነገር እዚ ኣዝዩ ከቢድ ፍትሒ ምስኣን ስለ ዝኾነ ብፍላይ ድማ ፍትሓዊ ዘይኮነ ፍርዲ ኣብ ልዕሊ እቲ ህፃን ሄቨን ዓመፅ ዝወረደላ ሰብ እቲ ዝተወሰነ ውሳኔ ፍትሓዊ ብዘይምንባሩ ፍትሓዊ ዝኾነ ነገር ክፍፀም ስለ ዘሎ ብምልኦም እንታይ ክንገብር ከም ዘለና ኢሎም ህዝቢ ኢትዮጵያ ንኣብነት እዚ ነገር እዚ ኣብካዊሖሞ ይርከቡ ማለት እዩ እዚ ወሳኒ ነገር እዩ ኣብ ህወት ወይ ድማ ኣብ ሕብረተሰብ ሓደ ሕብረተሰብ ፀገሙ ብሓባር ክካፈሎ ክኽእል ኣለዎ ማለት እዩ ሓደ ዝተፈለየ ፀገም ከጋጥም ከሎ ብሓባር ነቲ ፀገም ንሱ ተኻፋሊ ብምዃን ብሓባር ናይ ሓባር ፍታሕ ናይ ሓባር ውሳኔ ክውስን ከም ዘለዎ ዘርኢ ማለት እዩ ብዙሕ ግዜ ኣብ ልዕሊ ህዝብና ንኣብነት እንዳሕርዳ ክንመፅ ኮይና ብዙ ግዜ በደል ይወርድ እቲ በደል ሓደ ብፃይና ሓደ ሓውና ይመውት ሞይቱ በቃ ከም ደመ ከልቢ ሞይቱ በቃ ይዕበጥ ኣብነት ኣብ ማዓስከር ዓለም ዋጭ ንዳሕርዳኣ ተመልኪትና ብዙሓት ኣሕዋትና ብዙሕ ዓይነት ግፍዕታት ወሪድዎም ኣብ ልዕሊ ህፃናት ናይ መጮወይትን ዝተፈላለየ ግፍዕታትን ይወርድ ኣብ ልዕሊ ብዙሓት መናእሰያት ኣሕዋትና ናይ ሞት ውሳኔ ይወርዶም ንዚ ነገር እዚ ግን ከም ኣካላትናን ከም ደምናን መጠን ንሕና እንታይ የገበርናን ንዕኡ ዝኸውን ግብረ መሲ ናይ ሓባር መሲ ናይ ሓባር ፃዕሪ ናይ ሓባር ዝኾነ ንድምፂ ክንኮኖም ኣይከኣልናን ማለት እዩ ድምፂ ክንኮኖም ኣይከኣልናን እዚ ፅቡቅ ጌርና ቆቆሮ ክንትንትኖ ኢና ስለዚ ሕሰቡሉን መኸሩሉን እንታይ ክንገብር ከም ዘለና ከዓ ንገሩና ተባሃሉ ይብለና ማለት እዩ ሽዑ ኩሎም ደቂ እስራኤል ካብ ዳን ክሳብ ቤርሻበዕ ምድሪ ጊልኣድን ከም ሓደ ሰብኣይ ኮይኖም ኣብ ቅድሚ እግዚኣብሔር ኣብ ሚፅባ ተኣከቡ መራሕቲ ኩሉ ህዝቢ እስራኤል ኣብቲ ኣኼባ ህዝቢ ኣምላኽ ነበሩ ሰይፊ ዝተዓጥቁ ኩሉምሎም 4,000 ኣጋር ነበሩ ደቂ ቢንያም ድማ እቶም ካልኦት ደቂ እስራኤል ንሚፅባ ከም ዝደየቡ ሰምዑ ደቂ ቢንያም ዝብሎም ዘሎ ወገን ናይቶም ዝዓመፁ እዮም ስለዚ እስራኤላውያን ተኣኪቦም ከም ዘለዉ ሰምዑ ይብለና ኣሎ ንዕኦም ከይኣከቡ እዮም እቶም እስራኤል ተኣኪቦም ዝብል ዘሎ ደቂ እስራኤል ከዓ እዚ ክፉእ ነገር እዚ ከመይ ኢሉ ከም ዝኾነ ንገሩና በልዎም ሽዑ እቲ ለዋዊ ሰብኣይ ሰብኣይ እታ ሰበይ ዝተቐትለ ሰበይቲ ከም ዝበለ ኣነ ምስታ ሰበይቲ ወሰነይ ኣብ ጊብዓ ናይ ቢንያም ክሓድር ኣተኹ እቶም ሰብ ጊብዓ ድማ ተለዓሉኒ ኣብታ ዘለኽዋ ቤት ብለይቲ ኸበቡኒ ክቐትሉኒ ድማ ሓሰቡ ነታ ሰበይቲ ወሰነይ እውን ኣብ መፅዋ እሞ ሞተት ኣነ ከዓ
ኣብ እስራኤል ርክሰትን ዕብዳንን ስለ ዝገበሩ ነቲ ሬሳ ወሲዶ ቆራርፅክዎሞ ናብ ዘላ ምድሪ እስራኤል ሰደድክዎ። ኣቶም ደቂ እስራኤል ኩላትኩም ኣብዚ ዘለኹም እሞ ተዘራረብሉ፣ እንታይ ክንገብር ከም ዘለና ከዓ ንጎርና ኢሉ ተዛረቦም። ኩሉ እቲ ህዝቢ ድማ ብሓደ ኮይኑ ከምዚ በለ፣ ካባና ሓደ እኳ ናብ ድንኳኑ ኣይኸይድ፣ ሓደ እኳ ናብ ቤቱ ኣይመለስ። ሕጂ ግና ንጊብኣ ከምዚ ስዕብ ክንገብራ ኢና። ዕጫው ዲቕና ክንወግኣ ንደይብ። ስንቂ ዝወስዱ ካብ ኩሎም ነገዳት እስራኤል ካብ 110 ካብ 1000 ከዓ 100 ካብ 10,000 እውን 1000 ሰብ ኣይንውሰድ። እቶም ዝዋግኡ ከዓ ነታ ኣብ ምድሪ ቢንያም ዘላ ጊብኣ ኣብ እስራኤል ዕብዳን ስለ ዝገበረት ዝግብኣ ክፈድዋ እዮም። ኩሎም ሰብ እስራኤል ድማ ብሓደ ኮይኖም ኣብታ ከተማ ተኣከቡ። ነገዳት እስራኤል ድማ ናብ ዘላ ነገድ ቢንያም እዚ ኣባኻትኩም ዝኾነ ክፉእ ነገር እንታይ እዩ? ሕጂ ከዓ ነቲ ክፉእ ካብ እስራኤል ከነርሕቆስ ነቶም ኣብ ጊብኣ ዘለዉ ዝሩባት ክንቀትሎም ሃቡና ኢሎም ሰባት ለኣኹ። ስለዚ ኣብዚ እንታይ ኢና ንዕዘብ ዘለና? እስራኤላውያን ነዚ ክፉእ ነገር ምስ ሰምኡ ብሓደ ኮይኖም ካባናን ሓደ እኳ ናብ ድንኳኑ ወይ ናብ ቤቱ ክኸይድ ከም ዘይብሉ ኢሎም ተዘራሪቦም ማለት እዩ። ስለዚ ካባና ሓደ ናብ ገዝኡ ወይ ከዓ ናብ ጉዳዩ ኣይኸይድ። እዚ ዓብዪ ነጥቢ ማለት እዩ። ሕማቅ ነገር ክሰምዕ ከለኻ፣ ንህዝብኻ ዝትንክፍ ነገር፣ ንደቂ ኣንስትዮ ዝትንክፍ ነገር፣ ንህፃናት ዝትንክፍ ነገር፣ ዓመፅ ጎመፅ ክትርኢ ከለኻ እንታይ ኢኻ ክትገብር ዘለካ? ከም ሕብረተሰብ ንዕኡ ዝኸውን ግብረ መሲ ኢኻ ክትህብ ዝግበአካ። ካብ ድንኳን ካባና ሓደ እኳ ናብ ድንኳኑ ኣይኸይድ ተባሂሎም ማለት እዩ። ብዙሕ ግዜ እንታይ ኣሎ ኣብ ሕብረተሰብ ሓደ ዓብዪ ፀገም ክወርድ ከሎ ገለገለ ሰባት እዚ ወሪዱ ዘሎ ናይ ኩላትና ጉዳይ እዩ፣ ከምዚ ንግበር ከምዚ ንግበር ኢሎም ሓሳብ ከቕርቡ ከሎ ኣነ እንታይ ምልከተኒ ወይ ንዓኻ እንታይ ምልከተካ ናይዚ ኩሉ ሰብ ጉዳይካ ዘይትገብር ስራሕካ ዘይትገብር ብምባል ዘባጨውሉን ዝተፈላለየ ነቐፌታ ዘውርደሉን ሰብ ኣሎ ማለት እዩ። እንተኾነ ግን እዚ ንገዛ ርእስኻ ምብዳል ማለት እዩ። ምክንያቱ ሓደ ዝተባላሸወ ብልሽውና ዘለዎ ሕብረተሰብ ንክፍጠር እንታይ ትገብር ኣለኻ? ኢድካ ተበርክት ኣለኻ። ምክንያቱ ሕማቅ ነገር ክፍፀም ከሎ ከምዚ ንግበር ክበሃል ከሎ ዘይትሰምዐ እንዳሕር ዳኣ ኮንካ ኩሉ ግዜ ሕማቅ ነገር ንክዓቢ ናትካ ኣበርክቶ ናትካ ኢድ ኣለዎ ማለት እዩ። ንኣብነት እዞም ሕማቅ ሕብረተሰብ ኮይኖም ንሪኦም ዘለና ኣብ መፅሓፍ ቅዱስ ንምንታይ እዮም ከም ዓይነት ደረጃ ክበፅሑ ክኢሎም እንዳሕር ዳ ኢልና? ምክንያቱ ሕማቅ እንዳተገብረ ክግስፅ ዝኽእል ኣካል ስለ ዘይነበሮም ነቲ ሕማቅ እንዳጎልሐ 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 ዓቢ። ኣብ ሓንቲ ግዜ ይኮነን ሓደ ሕማቅ ነገር ክፍጠር ዝኽእል ወይ ከዓ ሓደ ሕብረተሰብ ብሓንቲ ግዜ ይኮነን ባህሉን ልምዱን ታሪኹን ስነ ምግባሩን ከጥፍኦ ዝኽእል። ምክንያቱ በብቁሩብ እንዳፈረስካ ኢኻ ትኸይድ። ከምቲ ገዛ በብቁሩብ እንዳፈረሰ ዝኾነ ነገር እንዳፈረሰ በብቁሩብ ዝፈርስ፣ ሓደ ሕብረተሰብ ድማ እትናቱ ስነ ልቦና ስነ ምግባር ባህሊ ታሪክ እምነት በብቁሩብ እዩ ዘፍርሶ። ምክንያቱ ስለ ዘይጠንጠንቂቕሉ ንዕኡ ንምዕቃብ ዝገብሮ ፃዕሪ መንነቱ ንምዕቃብ ስነ ምግባሩን ባህሉ ንምዕቃብ ካብ ምዕቃብ ንላዕሉ እውን ንምምዕባል ዘይፅዕር እንዳሕዳ ኮይኑ ከምኡ እንዳበለ ይፈርስ ማለት እዩ። ስለዚ ባህልን እምነትን ታሪክን ብከመይ ኢኻ ትዕቅቦ? ናቱ መገዲ ኣለዎ። ንዕኡ ዋጋ ክትከፍል ክትክእል ኣለካ። ስለምንታይ ኢኻ ዋጋ ትከፍል? ሓደ ሕማቅ ሕብረተሰብ መታን ከይፍጠር ስለ ክትጥንቃቕ ዘለካ። ሓደ ሕማቅ ሕብረተሰብ ንከይፍጠር ጥራይ ዘይኮነ ከዓ ሓደ ፅቡቕ ሕብረተሰብ እውን ምንታን ክፍጠር? ካብ ፅቡቕ ሕብረተሰብ ፅቡቕ ወለዶ፣ ፅቡቕ ልምዲ፣ ፅቡቕ ባህሊ፣ ፍትሒ፣ ነፃነት፣ ሕጊ፣ ሃብቲ፣ ኩሉ ዓይነት ሓጎስ፣ ሰላም፣ ፍቕሪ ብምሉእ ብሓንሳብ ይምስረት ማለት እዩ። ካብ ሓደ ፅቡቕ ሕብረተሰብ ካብ ሓደ ሕማቕ ሕብረተሰብ ንባህሉን ልምዱን ታሪኹን ስነ ምግባሩን ዘይሕሉ ዘይዕቅብ ሕብረተሰብ ካ እንታይ ይፍጠር? ሓደ ሕማቕ ወለዶ ዝተባላሸዎ መንእሰይ ስነ ምግባር ዘይብሉ ዓመፀኛን ፍትሓውን ዘይኮነ ወለዶ ይፍጠር ማለት እዩ። ኣብ ከምዚ ማዕርኽ እንደይ ጉዱሳት ኢና እዚ ንኣና ዝምልከት እዩ ማለት እዩ። ስለዚ ህዝቢ እስራኤል እንታይ ገይሮም ንርኢ ኣለና ኣብዚ ጉዳይ እዚ? ሓደ እኳ ናብ ቤቱ ከይከይድ ኢሎም ቀፂሎም እውን ነቶም ነገደ እስራኤል ነቶም ነገደ ቢንያም ከምዚ ይብልዎም ኣለው፣ እዚ ኣባኻትኩም ዝኾነ ክፉእ ነገር እንታይ እዩ? ሕጂ ከዓ እቲ ክፉእ ነገር ካብ እስራኤል ምእንቲ ከነርሕቆ። ሪኢኹም ካብ እስራኤል ምእንቲ ከነርሕቆ። ምክንያቱ ንዕኦም መዝሒቕካ ነቶም በደለኛታት መዝሒቕካ ምቕፃዕ ማለት እንታይ ማለት እዩ? ንውሉድ ወለዶ
ባህላኻን እምነትካን ምሕላው ማለት እዩ። ካብ እስራኤል መታን ከነርሕቆ ነቶም ኣብ ጊብዓ ዘለዉ ዝርጓት ሰባት ክንቀትሎም ሃቡና። ንዖም ምቕታል ማለት ነቲ ንዖም ጥራይ ዘይኮነስ ነቲ ተሓሳስባ ነቲ ብድሕሪኡ ክመፅእ ዝኽእሉ ነገር እውን ንኸይቅፅል ዶብ ምግባር ማለት እዩ። መፅሓፍ ቅዱስ መሪር ሱር በቂሉ ንብዙሓት እውን ከየሳቂ ተጠንቀቁ ይብል። ስለዚ መሪር ሱር ከይበቆሎ ክህሉ ኢኻ እንታይ ትገብሮ መፅሒቕካ ክተውፅኦ ዝግበአካ። ስለዚ ነቶም ዝርጓት ሰባት ክንቀትሎም ሃቡና ኢሎሞ ማለት እዩ። ደቂ ከምዚ ኣብ ኢትዮጵያ ዝጋጥም ዘሎ እዞም ዝርጓት ሰባት እንታይ እዮም ገይሮም? ነዛ ሰበይቲ ብዓመፅ ኣብ ልዕሊኣ ሰዶማዊ ዝኾነ ፍፃሜ ወይ ከዓ ስጋዊ ርክብ ብምፍፃም ክሳብ ሞት ኣብፂሖማ። ስለዚ ነዚኦም እንታይ እዩ ዝግብኦም? ነዚኦም ዝግብኦም ሞት ጥራይ እዩ። ክንቀትሎም ሃቡና መፅሓፍ ቅዱስ ብዛዕባ እዚ እንታይ ይገብር ኣሎ? በቃ ሞት ከም ዝግባእ ናይ ሓደ ሕብረተሰብ ውሳኒ ኣከምዚ እንታይ ክኸውን ከም ዝግባእ ሞት ከም ዝኾነ የርእሎ ማለት እዩ የርእሎ ማለት እዩ። ኣብ መፅሓፍ ቅዱስ ከዓ ንሓደ ጉጉይ ጉጉይ እዩ ዝብሎ ንሓደ ቁኑ እንድሕር ድኣሃልዩኻ ቁኑ ምዃኑ ከይተዛረቡ ብከሎ ይሓልፎ ማለት እዩ። ስለዚ ነዞም ሰባት እዚኦም ክንቀትሎም ሃቡና ኢሎም ሰባት ለኣኹ። እቶም ደቂ ቢንያም ግና ቃል ኣሕዋቶም ደቂ እስራኤል ክሰምዑ ኣይደለዩ። ከካብ ከተማታቶም ናብ ጊብዓ ተኣከቡ እሞ ምስ ደቂ እስራኤል ክዋግኡ ወፁ። በታ መዓልቲ እቲኣ ካብ ከተማታቶም ዝወፁ ደቂ ቢንያም ብጀካ እቶም ኣብ ጊብዓ ዝነበሩ 700 ሕርያት ሰባት 26,000 ሰይፊ ዝሓዙ ሰብ ነበሩ። ካብ ኩሉ ህዝቢ እዚ ብፀጋማይ ኢዶም ወንጭፎም ብሓንቲ ፀጉሪ ዘይስሕቱ 700 ሕርያት ሰብ ነበሩ። ደቂ እስራኤል ድማ ብጀካ ነገደ ቢንያም 400,000 ሰይፊ ዝሓዙ ሰብ ነበሩ። እዚኣቶም ኩላቶም ተዋጋእቲ ሰባት ነበሩ። ኦኬ ደቂ እስራኤል ድማ ብጀካቶም ነገደ ቢንያም 400,000 ሰይፊ ዝሓዙ ሰብ ነበሩ። እዚኣቶም ኩሎም ተዋጋእቲ ነበሩ። ኦኬ እቲ ዘሎ ባላንስ እዩ ዝነግረና ዘሎ ኣብ መንጎ ክልቲኦም ዘሎ ብኣርክ ንደይ ብዝሒ ከም ዘለዎም። ኣብዚ ዘሎ እቲ ዘገርም ነገር ግን እንታይ እዩ? ወይ ድማ ብፍላይ ምስ ናይ ሄቨን ሃፍትና ወሪዱ ዘሎ ተመሳሳሊ ነገር ብጣዕሚ እኳ እዩ ዝገርመካ። ተመሳሳሊ ኩሉ ግዜ እውን ተመሳሳሊ እዩ ኣብ ሂወት ትበደልን እቲ ንበደል ንሓሶት ክድግፍ ዝደልን እቲ ንሓቂ ክድግፍ ዝደሊ ሰብን ተመሳሳሊ ዓይነት ኩነታት እዩ ማለት እዩ። ብዓለም ሓድሽ ነገር የለን ከም ዝብሎ ማለት እዩ። ስለዚ እዞም ህዝቢ እስራኤል ነቶም ነገደቢ ነቶም ኣብታ ከተማ በደል ዝፈፀሙ ሰባት ክንቀትሎም ሃቡና ክብሉ ከለዉ እዞም ሰባት እዚኦም ግን እንታይ ገይሮም? ኣክንዲ ነቶም ዓመፅ ዝገበሩ ዝርጋት ሰባት ኣሕሊፎም ዝብዎም ንዕኦም ጎኒ ኮይኖሞም ምክንያቱ ዘመዶም ስለ ዝኾኑ። ኣብዚ ዘሎ ግንዛቤ ወይ ከዓ ናይ መፅሓፍ ቅዱስ ሓሳብ እንታይ እዩ ማለት እዩ እንተልና ወይ ድማ ምስዚ ምስ ሄቨን ህፃን ሄቨን ኣጋጢምዋ ዘሎ ኩነታት እንዳሕር ዳ ኣጋናዚብናዮ ወይ ድማ ኣረኣኢናዮ እንሆ እቶም ደቂ ቢንያም ኣብ ጎኒ እቶም ዓመፅ ዝገበሩ ክቕተሉ ዝግብኦም ሰባት ክቆሙ ክኢሎም ንዖም ክከላኸልሎም ደው ኢሎም ማለት እዩ። እዚ ግቡእ ነገር ኣይኮነን ማለት እዩ። ኣብ ጎኒ ዘመድካ ምውቃዕ ዘመድካ ሕማቅ ገይሩ እናሃለዎ ከሎ ንስኻ ኣክንዲ ኣብ ሓቂ ክትቀውም ዝግበአካ ኣብ ዘመድካ ኣብ ጎኒ ዘመድካ ትቀውም ማለት እዩ። እዚ ኣብ ቅድሚ እግዚኣብሔር ኣፀያፍ ዝኾነ ነገር ንሓሶት ንክትዓቢ ምድጋፍ ንዓመፅ ንክትዓቢ ምድጋፍ ማለት እዩ። ስለዚ ዓመፀኛ ኢኻ ማለት እዩ ንባዕልኻ። ምክንያቱ እቶም ሰባት ጥራይ ንሶም ዘይኮኑ ዓሚፆም ማለት እዩ። ብዚ ጉዳይ እዚ ዋላቶም ደቂ ቢንያም ነቲ ዓመፅ እሱ ደጊፎም ማለት እዩ። ካብኦም ዝተፈለየ ክፉእ ነገር ኣይፈፀሙን ማለት እዩ። ምክንያቱ እቶም ቀዳሞት ክቕተሉ ዝግብኦም እንተነይርዎም እዞም ደቂ ቢንያም እውን ንዕኦም ክከላኸልሎም ስለዚ ሓሰቡ ክቕተሉ ዝግብኦም እዮም። ንኣብነት ኣብ ናይ ህፃን ሄቨን ዘጋጠሚ ኩነታት እንዳሕር ዳኣ ተዓዚምና እንሆ ህፃን ሄቨን ነቲ ሞት ነቲ ክፍዕሱ ምስ ወረዳ እቲ ነቲ በደል ዘውረደ ሰብ መንግስቲ ጥራይ ዘይኮነ ክፈርዶ ዝግብኦ እቶም ቤተሰቡ ከይተረፈ እንታይ እዮም ክኾንዎ ዝግብኦ ክነፅግቦ እዩ ዝግባእ። ግን እቶም ቤተሰብ